እግዚአብሔር ይባረክ ሃሌሉያ ክብርና አምላክ ይሁን ቶም ድሕሪ ዘለኹም ንቅድሚት ንምጻ እግዚአብሔር ይመስገን ክንማወቕ መታን ተቀርርብ ነብል ኩላና እግዚአብሔር ይመስገን ሃሌሉያ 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 ተማልን ሎምን ንዘል ዓለምን ኢየሱስ ክርስቶስ እንታዩ ጎይታ እዩ ሃሌሉያ ተማልን ሎምን ንዘል ዓለምን ኢየሱስ ክርስቶስ ጎይታ እዩ እስከ ጎይታ ይበሉ ሃሌሉያ አም ነገረይ ኩሉ ጎይታ እዩ አብ ህይወተይ ኩሉ ጎይታ እዩ አብ አገልግሎተይ ጎይታ እዩ ሃሌሉያ በተዝኸዶ ኩሉ ጎይታ እዩ ሃሌሉያ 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 እስከ ኸነ መስግኖ ኢና ሃሌሉያ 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 ናይ ሰራዊት ጎይታና መስግነካ አሎና ሃሌሉያ እግዚአብሔር መንፈስ ቅዱስ ኤልሻዳይ ነመስግነካ አሎና አብዚ ጉባኤ እዚ ህላውነትካ ክግለጽ ጸልያለሁ አብዚ ጉባኤ እዚ መንፈስካ ክረአይ ጸልያለሁ ስጋን ደምን ዘበለ ሁሉ ጻት ክብል ብሽም ኢየሱስ ጸልያለሁ ክብደት ዘበለ ጻዕነት ዘበለ ብሽም ኢየሱስ ክርስቶስ ይነቀል ይብላለሁ ህላውነት መንፈስካ ይተንክፈና ህላውነት መንፈስካ ይዳስሰና እግዚአብሔር መንፈስ ቅዱስ ስጋን ደምን ጻት ይበል እግዚአብሔር ሃሌሉያ ክብርኻ ግን ረአ እግዚአብሔር ሃሌሉያ ሃሌሉያ ከናፈርና ከፊትና ነመስግን ነው ቃል አምላክ ከምዚልሎ አፍካ ክፈትሞ ከመልአካ እግዚአብሔር ይመስገን አፍና ንኽፈት እስከ ሃሌሉያ በምስጋና ሃሌሉያ አቤቱን እቶ አመቅደሱን እቶ ሃሌሉያ ሒዝና ያዝመጻና ሁሉ እስከብት ደገ ንግደፉ ሃሌሉያ ሎምን ኢየሱስ ደሊ እመጽ ይخرخበኒ መንፈስ ቅዱስ ክራኸበኒ እመጽ ሃሌሉያ እስከ ከምኡ ንበል መንፈስ ቅዱስ ክራኸበኒ እመጽ ነገረ ያውጽናህ حتوتات ياوصنا هاليلويا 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 نخبرو استدكونا حزبينا هاليلويا نخبرو استدكونا هاليلويا نوداسي خبرو هاليلويا حاجه تقصص كخنببي مصحف قدس كنصلينا هاليلويا كلاتهم احزابن وغناتن قانقاتاتن كغلغلوس ግዝአትን ክብርን መንግስትን ንዑ ተዋሃቡ ግዝአቱ ዘሐልፍ ዘልዓለማዊ ግዝአት መንግስቱን ከቶ አይክጠፍንያ ኩሎም ቋንቋታትን ወገነታትን ይሎም እግዚአብሔር መስገን ከገልግልዎስ ክብርን ግዝአትን መንግስትን ንዑ ተዋሃቡ ሃሌሉያ ለምን ተዋሂቡ ኢየሱስ ክርስቶስ ሃሌሉያ ክብር ሁሉ ንዑ ይተዋሂቡ ሃሌሉያ ለነገስታት አይተዋህበን ሃሌሉያ ለመኳንንት አይተዋህበን ሃሌሉያ ለመምሃራን አይተዋህበን ነትንጉስ ነገስታት ሃሌሉያ ኤልሻዳይ ናይ ሰራዊት ጎይታ ክብር ሁሉ ክወስድ ብቁዕ ዝኾነ ነቲ ማህተም ክፈትሖ ብቁዕ ዝኾነ እግዚአብሔር ሃሌሉያ እስከ አንደበትና ይከፈት ሃሌሉያ ሃሌሉያ ድኾነ ክብደት አሎ እግዚአብሔር ይመስገን ሃሌሉያ እስከ ክንገንሒና ሃሌሉያ ሃሌሉያ ጽቅጠት ዘበለ ሁሉ ሃሌሉያ ብሽም ኢየሱስ ክርስቶስ ብሽም ኢየሱስ ክርስቶስ ብሽም ኢየሱስ ክርስቶስ ነርሐቆለና እግዚአብሔር መንፈስካ ደበና መንፈስካ ከጎልብበና ጸልያለሁ ሃሌሉያ ጽዕነት ዘበለ ሃሌሉያ ስትረስ ዘበለ ሁሉ በኢየሱስ ክርስቶስ ፍርሃት ዘበለ ይግዓዝ ብሽም ኢየሱስ ክርስቶስ አብ ህላውነትካ ሓርነት አለሞ ህላውነትካ ይኽበበና መንፈስ ቅዱስ ህላውነትካ ንደልዮለና መንፈስ ቅዱስ ህላውነትካ ንጽውዖለና መንፈስ ቅዱስ ሃሌሉያ ሃሌሉያ ናይ ክብር ንጉስ እተዋባና ናይ ክብር ንጉስ እተዋባና ስጋን ደምን ጻት ይበል አየራትና ሁሉ ግዝ አዮ ብሽም ኢየሱስ ክርስቶስ ጽቅጠት ዘበለ በኢየሱስ ክርስቶስ ሃሌሉያ ራካባዳ ባሽ ነታውስከ ሃሌሉያ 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 ናይ እግዚአብሔር መንፈስ በክብር ተመላለስ ናይ እግዚአብሔር መንፈስ በክብር ተመላለስ ሃሌሉያ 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 ተማልን ሎምን ዘል ዓለም ንስዩ ሃሌሉያ ኩሉ خلዋወጥ ዘይለዋወጥ ሃሌሉያ ሓወይ ሓፍተይ ሎሚ ኩሉ ነገር ዝተለወጠካ እግዚአብሔር ግን ኣብ ዙፋንሎ አይለወጥን ኤልሻዳይ ሃሌሉያ ዝደለዮ ዝገብር አምላኽ ሃሌሉያ تمالن لومن نزل
ኢየሱስ ግና አይልወጥን ትማልን ሎምን ንዘለዓለም ኢየሱስ ንሱ እዩ ኩሉ ክልወጥ ኢየሱስ ግና ኢየሱስ ግን ኣብ ዙፋኑ ኣሎ ኣይልወጥን እዩ ሃሌሉያ ኤልሻዳይ ይኹን ምስ በለ ኩሉ ብቃሉ ዝኾነ ሃሌሉያ ኣብ ቅድሚኡ በለን ገበረን ሓደ ዝኾነ ህያው ኣምላኽ ኢና ንምልኽ ሃሌሉያ ዝሰምዕ ዝርኢ ሃሌሉያ እስከ በዚ መንፈስ ኣብ ኣምልኾ ክንኣቱና ሃሌሉያ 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 ተመስገን እግዚአብሔር መንፈስ ቅዱስ ሃሌሉያ ሃሌሉያ ፍጥረት ኩሉ ሃሌሉያ ሃሌሉያ አይ ምርምረካን ሃሌሉያ ሃሌሉያ በዕቤትካ ዝተፈራሕካ ሃሌሉያ ዓቢ ኣምላኽኻ ካብቲ ንፈልጦ ሃሌሉያ ካብቲ ተዛረብናዮ ካብቲ ዘንበብናዮ ንላዕሊኻ ሃሌሉያ ካብቲ ዝዘመርናዮ ንላዕሊኻ እግዚአብሔር ሃሌሉያ هاليلويا حسابو زمسلو والحدا يلن هاليلويا لعلي آمرو فلتك اتي حسبها عزيفو ليو عمقتو صفحاتو لاتكا تنتي كاي وداني كلو سراحكا كلو تمرامي زي مرمركا تنتي كاي وداني كلو سراحكا كلو تمرامي زي مرمركا لعلي آمرو بنتك انتي حسبكا عزيو حليو عمقك سبحات وناتكا تنتي كاي وداني تنتي سراحكا كلو تمرامي زي مرمركا تنتي كاي وداني كلو سراحكا كلو تمرامي زي مرمركا لعلي أمرو فتت انتي حسبكا عزيو بليو عمقك سبحات وناتكا تنتي كاي وداني كلو سراحكا كلو تمرامي زي مرمركا تنتي كاي وداني كلو سراحكا كلو تمرامي زي مرمركا قدوس እግዚአብሔር ቅዱስ እግዚአብሔር ቅዱስ ካብ ተባህለ ካነ ላዕሊ ቅዱስ
ጻድቅ እግዚአብሔር ጻድቅ እግዚአብሔር ጻድቅ ካብተ ነግረልካ ንላዕሊ ጻድቅ ቅዱስ ቅዱስ እግዚአብሔር ቅዱስ እግዚአብሔር ቅዱስ ካብተ ባህለካ ንላዕሊ ቅዱስ ጻድቅ እግዚአብሔር ጻድቅ እግዚአብሔር ጻድቅ ካብተ ነግረልካ ንላዕሊ ጻድቅ ቅዱስ ካብተ ባህለካ ንላዕሊ
تجري أملاخها
Hallelujah. Up Jesus, hallelujah. Down, Satan, down, hallelujah. We give you glory, hallelujah. We praise you, hallelujah, hallelujah, hallelujah. نعبيك هلنا እግዚአብሔር عميخ hallelujah. እስከ ክብር ሃቡን እግዚአብሔር ትማልን ሎም እንዘልዓለምን ሃሌሉያ ኢየሱስ ክርስቶስ ጎይታ እዩ ሃሌሉያ ኢየሱስ ክርስቶስ ሕያው እዩ ሞይቱ ዘይተረፈ ኣብ ሳልስ ዝተንስአ ሃሌሉያ ሃሌሉያ ብትንሳኤው ድማ ተንሲእና ሃሌሉያ ሃሌሉያ ክብርን ኣምላኽ ሃሌሉያ ዘጊምና ክንዝመር ኢና ሃሌሉያ ትማልን ሎምን ንዘለዓለም ናይ ሎም መልእኽተይ እዚ እዩ ኢየሱስ ክርስቶስ ጎይታ እዩ ብነገር ኩሉ ኢየሱስ ክርስቶስ ጎይታ እዩ ይብል ኣለኹ እስከ ከምኡ በልዎ ሃሌሉያ አቤሎት ጎይታ ኻንዝብለኩም ሃሌሉያ በነገር ኩሉ ኢየሱስ ጎይታ እዩ ሃሌሉያ ብዝኻዶ ኩሉ እግዚአብሔር ጎይታ እዩ ሃሌሉያ ኢየሱስ ጎይታ እዩ ንጎይትነቱ ድማ ዝቃወሞ የለን ሃሌሉያ ትማልን ሎምን ንዘለዓለም እሰ ኢየሱስ ጎይታ ይኹን ብሊና ሃሌሉያ ዝመስሎ ዘይብሉ ሃሌሉያ የሙሃለኹ ነገሳት ሓልፉ ከለዉ ሓደ ቃል ክዛረብ ነገስታት ይመፁ ካልኦት ነገስታት ካይትክዎም ዘመን ይመፅእ ብዘመን ካይትካ ኢየሱስ ክርስቶስ ግን ንዘለዓለም ህያው እዩ ሃሌሉያ እዚ ኣምላኽ እዚ የደምልኽ እስከበሉ ፀዊዐዮ ዝምልስ ፀማም ኣምላኽ ዘይኮነ ሃሌሉያ እስከ ማለትና ኮይና ክንዝምሮ ኢና ተፈቲሕና ሃሌሉያ ነቲ ዝኸብደኩም ከምኡ በልዎ ኢየሱስ ጎይታ እዩ ኣብ ልዕሊኡ እውን ኢየሱስ ጎይታ እዩ ሃሌሉያ ኣብ ልዕሊኡ እውን ኢየሱስ ጎይታ እዩ ሃሌሉያ ሃሌሉያ እስከ ብእልልታ ብጭብጨባ ግን ኢየሱስ አለፋት ዘመናት ጊዜ ዘይለወጥ
ምስ ጊዜ አይንስከትከሞ ያው ኩሉ ጊዜ ያው ኩሉ ጊዜ ያው ኩሉ ጊዜ አይልወጥን ምስ ጊዜ አይልወጥን ምስ ጊዜ አይልወጥን ምስ ጊዜ ሕያውዩ
وهاليلويا هاليلويا وهاليلويا هاليلويا آمين وهاليلويا آمين هاليلويا كبرني እግዚአብሔር زاملخ نايو هاليلويا زنقوس نايو هياونته زغلص هاليلويا أحلفوا أيهبناني نافانا بس حلاوينا أيتاخسني تبارك الله